መጀመርያ መጽሓፍ ቅዱስና ኣውፂእና ሓደ ኣዋጅ ምስ ኣወጅና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላህና መልእኽቲ ያዕቆብ ቀዳማይ ምዕራፍ ኣውፂእና ጥቕሲ 1 ጀሚርና ስጋዕ ጥቕሲ 4 ዘሎ ከነንብብ ኢና። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። እግዚኣብሔር ብሩኽ እዩ። እዚ ኣንቢብናዮ ዘለና ናይ ያዕቆብ ክፍሊ እንታይ ከም ዝኾነ፣ እቲ መልእኽቲ ካብ መጀመርያ ክሳዕ መወዳእታ ከም ኣመንቲ ከመይ ኢልና ክንመላለስ ከም ዝግብኣና ዘለብመና መልእኽቲ ምዃኑ፣ ኣብቲ ፕራክቲካል ሊቪንግ ኣዝ አ ክርስቲያን፣ ከም ክርስቲያናት፣ ከም ናይ ኣምላኽ ሰባት፣ ከም መንፈስ ቅዱስ ዝሓደሮም፣ ካብ ድቕድቕ ጸልማት ወፂኦም ኣብ መንግስቲ ፍቑር ወዲ ኣምላኽ የሱስ ክርስቶስ ከም ዝኣተዉ፣ ኣብ መንግስቲ ክርስቶስ ከም ተተኽሉ ሰባት ከመይ ኢልና ክንመላለስ ይግብኣና ዘለብመና ማዕዳ እዩ ያዕቆብ ጽሒፉልና ዘሎ። ስለዚ ነቲ ኮይንናዮ ዘለና ብክርስቶስ ዝበቅዕ ናብራ ክንነብር፣ ከምቲ ሽምና ክንነብር፣ ኣብ ሰማይ ኣብ የማን ኣምላኽ ተቐሚጥና ከም ዘለና ኮይንና ክንመላለስ፣ ህይወትና ከም እተለወጠት፣ እቲ ኣረጊት ሰብና ምስ ግብሩ ተቐንጢጡ ኣብ መስቀል ከም ተሰቕለ፣ ከም ብሓድሽ ብክርስቶስ ዝተፈጥረ ሓድሽ ሰብ ከም ዝለበስና ኮይንና፣ ነቲ ሓድሽ ሰብ ዝለበስናዮ ብክርስቶስ ዝተፈጥረ ዝበቅዕ ናብራን ኣኻይዳን ክህልወና ዝምዕደና ቃል ኢና ንርኢ ዘለና። እግዚኣብሔር ኣብ ሰማያት ኣሎ። የሱስ ክርስቶስ ወዲ ኣምላኽ ኣብ ሰማይ ኣሎ፣ ንሕና ኸኣ ኣብ ምድሪ ኣለና። ከምቲ ንሱ ኮይንዎ ዘሎ ንሕና ኣብ ምድሪ ኢና ዘለና እሞ፣ ከምቲ ኣብ ምድሪ ዘለናዮ ኮይንና ኸኣ ነቲ ክርስቶስ ዝሃበና ዝበቅዕ ክንነብር ኣብ ምድሪ ኩሉ ነገር ስለ ዘሎ፣ ኣብ ስጋ ሰፊርና ከለና፣ እቲ ስጋ ሰፊርናሉ ዘሎና ዘይደሓነ ስለ ዝኾነ፣ ኣብ ዘይደሓነ ስጋ ኢና ንነብር ዘለና። ኣብ ዘይተለወጠ ስጋ ኢና ንነብር ዘለና። ኣብ ዘርኢ ኣዳም ዘለዎ ስጋ ኢና ንነብር ዘለና። ብሓጢኣት ዝረኸሰ ስጋ ኢና ንነብር ዘለና። ጳውሎስ እኳ ወይ ኣነ ምግዱር ካብዚ ናይ ሞት ስጋስ መን ኮን ክፈልየኒ እዩ? ምግዱር ማለት እንታይ ማለት እዩ? ዝደለዮ ክገብር ዘይክእል፣ ኣካላቱ ዘይንቀሳቐስ፣ ወይ ኣነ ምግዱር። ምግዱር ሰብ ዘልዕሎ ማለት እዩ። ሃንዲካፕ ማለት እዩ። ወይ ኣነ ምግዱር፣ ነቲ ሰናይ ምግባር እናደለኽዎስ፣ ነቲ ሰናይ ዝፈልጦ ክገብር እናደለኹስ፣ ኣነ ምግዱር ክገብሮ ኣይከኣልኩን፣ ክኾኖ ኣይከኣልኩን። ካብዚ ናይ ሞት ስጋስ ዝፈልየኒ መን እዩ? ካብዚ ስጋ ዘገላግለንስ መን እዩ? እናበለ ጳውሎስ ኣብ ሮሜ 7ይ ምዕራፍ ክዛረብ ከሎ ይነግረና። ግና ብናይ ዘላለም መንፈስ ገይሩ ምድሓን ዝሃበና ጎይታ፣ ነዚ ስጋ እዚ ገዚእናዮስ ተቖጻጺርናዮ፣ ከምቲ ኣምላኽ ዝደልዮ ኮይንና ክንመላለስ ንኽእል ምዃንና፣ ኣብዚ ናይ ሓድሽ ኪዳን ዘመን ካብ ውሽጢ ንደገ ዝውሕዝ ህይወት ካብ ኣምላኽ ከም እተቐበልና ክንፈልጥ ይግባእ። ስለዚ እቲ ቃል ኣምላኽ ክንነብር ከም እንኽእል ስለ ዝፈለጠ እዩ ዝዛረበና። ዘይንኽእሎ ኣምላኽ ኣይእዝዘናን እዩ፣ ንኽእሎ ግና ይእዝዘና እዩ። ክእዝዘና ከሎ ኸዓ ኣብ ርእሱ ተኣማሚኑ ጸጋ ዘይጎድሎ ኣምላኽ ስለ ዝኾነ፣ ጸጋ እናሃበ ዘኽእል ጸጋ፣ ዘሳግር ጸጋ፣ ብቅድስና ዘመላልስ ጸጋ። ኣብ ቲቶስ ከምኡ ኢሉና ኣሎ። ጸጋ ኣምላኽ ተገሊጹ ንሰብ ከዓ ምድሓን ኣምፅኡ። እንታይ ክንገብር? ንዓለም ክሒድና ንጽድቂ ምእንቲ ክንነብር ዘኽእለና፣ ዝምህረና ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ። ዓለም ክሒድናስ እንታይ ክንገብር? ንጽድቂ ክንነብር፣ ንክርስቶስ ክንነብር ዘኽእለና ናይ እግዚኣብሔር ማልያ ዘይብሉ ጸጋ ተዋሂቡና ኣሎ። ሓይሊ ተዋሂቡና ኣሎ። ብቅድስና ከመላልሰና ዝኽእል ሓይሊ እግዚኣብሔር ኣባና ኣሎ። ቅድስና እግዚኣብሔር ውሽጥና መሊኡ ኣሎ። ዘርኢ እግዚኣብሔር ኣብ ውሽጥና ኣሎ። ከኽእለና ዝኽእል ሓይሊ ኣለና። ከነፍቅር ዘኽእለና ሓይሊ ኣብ ውሽጥና ኣለና። ክንምሕር ዘኽእለና ሓይሊ ኣብ ውሽጥና ኣለና። ክንትሕት ትሕትና ክንገብር ዘኽእለና ሓይሊ ኣብ ውሽጥና ኣለና። ንክርስቶስ ክንመስል እናዓበና ክንከይድ ክልውጠና በቲ መንፈስ ገይሩ ክሕግዘና ኣብ ውሽጥና ኣለና። ከምቶም ናይ ብሉይ ኪዳን ኣይኮናን። ሓድሽ ኪዳን መንፈስ ዝሓደረና፣ መንፈስ ከዓ ተወለድና። ካብ ሰማይ፣ ካብ ላዕሊ፣ ካብ ኣምላኽ ብመንፈስ ቅዱስ ከም ብሓድሽ ዝተወለድና ኢና። መንፈስ ኣምላኽ ዝሓደረና ኢና። ስለዚ ነቲ ናይ ኣምላኽ ቅጥዕታት ክንገብሮ፣ ንቅድስና ክንነብሮ፣ እቲ ሳልቬሽን ሳንክቲፊኬሽን፣ ኣብ ሳንክቲፊኬሽን ኢና ንዛረብ ዘለና። ኣብቲ ምቕዳስና ኢና ዘለና። ምድሓንና ሕሉፍ ኮይኑስ፣ እቲ ምቕዳስና ግን ህልውን ቀጻልን። ድሓር ከዓ ምኽባርና፣ ኣብ ምኽባርና ከዓ ነፍስናን መንፈስናን ስጋናን እንታይ ክኸውን እዩ? ክድሕን እዩ፣ ክልወጥ እዩ። ፍጹም ንክርስቶስ ክንመስል ኢና። ምስ ረኣናዮ ንኡ ክንመስል ክንልወጥ ኢና፣ ክንልወጥ ኢና፣ ካልእ ክንከውን ኢና። ኣካላትና ከይተረፈ ሓጢኣት ዘይብሉ፣ ትሬስ ናይ ሓጢኣት ዘይብሉ፣ ንሓጢኣት ዘይሰሓብ፣ ጽድቂ ጥራይ ክገብር ዝደፍኣና ክኸውን እዩ። ክሳዕ ሽዑ ግና ኣብዚ ሳንክቲፊኬሽን፣ ኣብዚ ናይ ቅድስና፣ ብቅድስና ንምምላስ፣ ብመንፈስ ቅዱስን ብቓሉን እናተቐደስና፣ እናተቐደስና፣ እናዓበና፣ ንምስሊ ክርስቶስ፣ ንኣርኣያ ክርስቶስ እናመሰልና፣ እናተለወጥና፣ እናተለወጥና ኢና ንኸይድ። ንሕና ከምቲ ትማሊ ዝነበርናዮ ኣይኮንናን። ትማሊ ኣነ ካልእ እየ፣ ሎሚ ኸ ካልእ እየ። እናወሰኽኩ እየ ዝኸይድ፣ እናተለወጥኩ እየ ዝኸይድ፣ እናተቐደስኩ እየ ዝኸይድ። ብፍቕርን ብምሕረትን ተመላእኩ ዝኾንኩ ሰብ፣ እሞ ኸ ፍቕርን ምሕረትን ናይ ኣምላኽ ዘንጸባርቕ ሰብ እናኾንኩ እየ ዝኸይድ ማለት እዩ። ስለዚ ያዕቆብ ክምዕድ ከሎ ተለወጡ፣ ተለወጡ፣ ኣካይዳኹም ከምዚ ይኹን፣ ናብራኹም ከምዚ ይኹን። ንስኻትኩም ብኣምላኽ ተለወጥኩም፣ ተወለድኩም እንዲኹም። ጀንዋይን ዝኾነት እምነት እንተልያትኩም፣ ስታ እምነት ትዓየያ፣ ትረአያ፣ ብግብራ ትረአያ፣ ብስርሓ ትረአያ፣ ኣብ ቤትካ ትረአ፣ ኣብ ስራሕካ ትረአ፣ ኣብ ቤት ኣምላኽ ትረአ፣ ብሕብረት ክትመላለስ ከለኻ ትረአ፣ ኣብ ፋሚልኻ ትረአ። እታ ውሽጥኻ ዘላ እምነት፣ ሓቀኛ እምነት ሲ ትረአያ፣ ትሰርሕያ። ለውጢ ይረአዩ። ዘይትልወጥ እንተሊኻ ስደው መበል ተመለስ። ንሓቀኛ እምነት፣ ጀንዋይን ዝኾነት ተድሕን እምነት ኣላትካ ድያ የብልካን? መጀመርያ ኣብኡ ዕሪ። ቦርን ኣጌን ኮይንካ ዲኻ? ተለዊጥ ሪጀነሬት ኮይንካ ዲኻ? መንፈስ ቅዱስ ሪጀነሬት ገይሩካ ድዩ? ኣሐዲሱካ ድዩ? ድሒንካ ዲኻ? ኣብ ናይ ዘለኣለም ርስቲ ኣቲኻ ዲኻ? እንተ ኣቲኻ ለውጢ ክመጽእ ብግዲ እዩ። እናተቐየርካ ኢኻ ትኸይድ፣ እናተለወጥካ ኢኻ ትኸይድ፣ እናተቐደስካ ኢኻ ትኸይድ፣ እናዓበኻ ኢኻ ትኸይድ። ፍቕሪ ኣምላኽ እናሓደረካ እዩ ዝኸይድ። ፍቕሪ ቃሉ ውሽጥኻ እናነደደ እዩ ዝኸይድ። ፍቕሪ ሓዋት ኣብ ውሽጥኻ እናነደደ እዩ ዝኸይድ። ንእግዚኣብሔር እናናፈቕካዮ ትኸይድ። ክርስቶስ ገጹ ትናፍቕ፣ ኣብ ውሽጥኻ ካልእ ነገር እዩ ዝኸውን። ስለዚ ከምኡ ክኸውን ከም ዘለዎ እዩ እቲ ቃል ኣምላኽ ዝነግረና እሞ፣ ከምኡ ኢልና ክንመላለስ ከዓ ነቲ ንጹህ ሕልናና፣ ነቲ ግሩህ ሕልናና ከም ሰብ ንድሕር ስለ ዝኾንና፣ እቲ ቃል ኣምላኽ ተዋሂብና ነቲ ግሩህ ሕልናና ከንቅሖ፣ ነቲ ውሽጥና ክነግረና እሞ፣ እወይ ከምኡ እባኤ ክኸውን ዝግብኣኒ ኢልናስ ብድድ ክንብል። እቲ ቃል ኣምላኽ ተደጊሙ፣ ተደጊሙ፣ ተደጊሙ ዝንገረና፣ ነቲ ቃሉ ዝክር ኣቢልናዮስ ከም ቃሉ ክንከውን፣ ከም ቃሉ ክንነብር፣ ከም ቃሉ ክንመላለስ እቲ ቃል ኣምላኽ ዝምዕደና ማለት እዩ። ስለዚ ያዕቆብ ከነጽንዕ ከለና፣ እቲ ናይ ያዕቆብ መልእኽትስ ኣብ ህይወትና ለውጢ ከምጽእ ክኽእል ኣለዎ። ክንልወጥ፣ ክንሰግር፣ ክንጥሕስ፣ ብድድ ክንብል፣ ክንከይድ፣ ኣብቲ ናይ ኣምላኽ ምምሳል ክንስጉም ክንክእል ኣለና። እዚ ኸዓ ብክእለትና ጥራይ ዘይኮነ፣ በቲ ክርስቶስ ዝህበኒ ሓይሊ ንኹሉ፣ ኩላህና በል፣ በቲ ክርስቶስ ዝህበኒ ሓይሊ ንኹሉ፣ እስኪ ንኹሉ በሉ፣ ንኹሉ ይቕረ ንምባል፣ ምሕረት ንምግባር፣ ብፍቕሪ ንምምልላስ፣ ካልእ ኩሉ ለጋስ ንምዃን፣ ናይ እግዚኣብሔር ቅድስና ንምምላእ ንኹሉ እኽእሎ እየ። በቲ ዝህበኒ ሓይሊ። ኣይክእሎን እየ ይበሃል። ይኽእሎ እየ በቲ ዝህበኒ፣ ሓቂ ክዛረብ እኽእሎ እየ በቲ ዝህበኒ ሓይሊ። ምኹራይ ክሓድጎ ይኽእል እየ በቲ ዝህበኒ ሓይሊ። ምሕረት ክገብር ይኽእል እየ በቲ ዝህበኒ ሓይሊ። ንኣምላኽ ከፍቅሮ ይኽእል እየ ብምሉእ ልበይ በቲ ዝህበኒ ሓይሊ። ኣባና ጥራይ ኣይሓደጎን፣ ስሙ ብሩኽ ይኹን። ኣይምኸኣልክዋን ነይረ ብስሬኻ ኣውጻያ እንተዝብለኒ። ስሬኻ ኣውጻያ ኣይትከኣልን እያ። ቡስት ይገብረካ እግዚኣብሔር። ከምዚ ማኪና ሞይታ ነይራ ጃምፕ ትብዋ ምሽ? ጃምፕ ምስ ገበርካያ እንታይ ትገብር? ደቂሳ ጸኒሓ ሩር ትትስእ፣ ጃምፕ ኮይና ብለዋ። ድኽም ክብል ከለኹ ናይ መንፈስ ቅዱስ ሓይሊ መጺኡ እንታይ ይገብረኒ? ጃምፕ፣ ቡስት፣ ትኽእሎ ኢኻ ይብለኒ። ንልበይ የዳልዎ፣ ንሓሳበይ የዳልዎ፣ ንመንፈሰይ የዳልዎ፣ ትኽእሎ ኢኻ ይብለኒ። እዚ ኣገልግሎት ብርቱዕ እዩ፣ ክገድፎ ኢለ ዝሓሰብኩሉ ክንደይ ግዜ እዩ። ኤግዚት፣ ከም ኩሉ ሰብ ብሰላም ዘይትነብር እንታይ ገደሰካ? ቃል ኣምላኽ ትሰምዕ፣ ኣሜን ትብል፣ ሓልዮት የብልካ። መን በኺሩ፣ መን ሓሚሙ፣ መን ደኺሙ፣ መን ተዓንቂፉ ኢልካ ምሕሳብ እንታይ ገደሰካ? መንፈስ ቅዱስ ይመጽእ፣ ቡስ፣ ኖ! እህበካ ሓይሊ። በቲ ዝህበኒ ሓይሊ ንኹሉ ሆለ። ደቂ ሰባት ዝሓልፍዎ ሕልፈታት ዘስደምም እዩ። ዘስደምም እዩ። ዝነግሩኻ ሕልፈታት ሰብ ከ በዚ ሓልፍ ድዩ? ሓልፍዎ ብህይወቶም። ሓልፍዎ። ዘይሓሰብዎ ዘጋጥሞም ብዙሕ እዩ። ኣጆኻ ምባል ይደሊ እዩ ሰብ። ኣጆኻ ክትስዕሮ ኢኻ፣ ኣጆኻ ክሓልፍ እዩ፣ ኣጆኻ ክትወጾ ኢኻ፣ ኣጆኻ ክትገብሮ ትኽእል ኢኻ። ከምዚ ሓውና ዳንኤል ክብለና ዝጸንሖ፣ እግዚኣብሔር ምሳኻ እዩ፣ ትኽእሎ ኢኻ። ንኽእሎ ኢና። ክንቅደስ ይከኣል እዩ፣ ክንልወጥ ይከኣል እዩ፣ ፈቃራት ክንከውን ይከኣል እዩ፣ ክንምሕር ይከኣል እዩ፣ ንክርስቶስ ክንመስል ይከኣል እዩ፣ ክንሰግር ይከኣል እዩ። ይከኣል እዩ። ንጸላኢኻ ምፍቃር እኳ ይከኣል እዩ። ንጸላኢኻ መኣዲ ቀሪብካ ምግልጋል ይከኣል እዩ። ቡስ ትገብረካ፣ መንፈስ ቅዱስ ይድግፈካ። በቲ ክርስቶስ ዝህበኒ ሓይሊ ንኹሉ እኽእሎ እየ። ይከኣል እዩ። ንሰጉኹም እንታይ ግበሩ? ንሰጉኹም እንታይ ግበሩ ኢሉ ቃል ኣምላኽ? መርቑ። ይከኣል እዩ። ይከኣል። እናደፍኡኻ ከለውስ ትምርቖም። ይከኣል። ከም ኣመንቲ ዘኽእል መንፈስ ምሳና ስለ ዘሎ ንኹሉ ጎይታ ንኽእሎ ኢና። ስለዚ ያዕቆብ ኣብዚ ክፍሊ እዚ ዝምህረና ዘበለ ኩሉ ከም ኣመንቲ ክንገብሮ ንኽእል ኢና። ንኽእል ኢና። ያዕቆብ ባዕሉ ንገዛእ ርእሱ ኣብቲ ዝሓለፈ ግዜ ነቶም ሰማዕቱ ተቐበልቲ መልእኽቱ ብዛዕባ ርእሱ ክነግሮም ከሎ ኣነ ባርያ እየ ኢልዎም። ዱሎስ እየ። እቲ ዱሎስ ዝብል ኣብቲ ዝተሓተ ናይ ባርያ፣ ባርያ ኣብ መርከብ ክሰርሑ ከለዉ ደረጃ ስለ ዘለዎ እቲ መርከብ ኣብቲ መወዳእታ ታሕቲ ኣትዮም ዝሰርሑ ባሮት ንሶም እዮም ዱሎስ ዝበሃሉ። ካብቶም ባሮት ዝተሓቱ ኣዝዩ ትሑት ባርያ ከም ዝኾነ ምስ ነገረ ብማዕርጉ በቲ ኣምላኽ ዝጸውዖን ዝሃቦን ልኡኽ ኣምላኽ ምዃኑ፣ ሃዋርያ ምዃኑ፣ ገለ ምዃኑ ብኡ ክፋለጥ ኣይደለየን። ኣዝዩ ትሑት ሰብ እዩ ነይሩ። ያዕቆብ። ካብ መን ቀዲሕዎ እንተኢልና፣ ካብ ጎይታናን መድሓኒናን የሱስ ክርስቶስ እዩ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ መጺኡ ክመጽእ ከሎ፣ ኣብ ፊልጲ ክነግረና ከሎ፣ ኣምላኽ ክንሱ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ መልክዕ እንታይ ዝብለና? መልክዕ ባርያ ወሲዱ ርእሱ ኣሕሰረ እዩ ዝብለና። ኣምላኽ ክንሱ ወሪዱ ባርያ ኮይኑ ከም ዝመጸ ይነግረና ሃዋርያ ጳውሎስ። ነቢያት እውን ከይተረፉ ንጎይታ ክጽውዕዎ ከለዉ እንታይ ከም ዝኸውን ክዛረቡ ከለዉ፣ ባርያ ኮይኑ ከም ዝመጽእ፣ ሰርቫንት፣ እታ ዱሎስ ትብል። እቲ ባርያ ኮይኑ ምምጽኡ ጎይታ ኣብ ግብሪ ሃዋርያት ጴጥሮስ ክምስክር ከሎ ሳልሳይ ምዕራፍ እንታይ ኢሉ ኣሎ? ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኢልዋ ኣሎ። ኣብቲ ናይ ትግርኛ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ኣብ ናይ ትግርኛ ንወዱ ኢሎም ተርጒሞማ ዘለዉ፣ ከድና እንተርኢናያ ንባርያኡ፣ ንሰርቫንት፣ ነገልጋሊኡ ኢሉ እዩ። ንየሱስ ክርስቶስ ከመይ ከም ዝኾነ፣ ኣገልጋሊ ኣምላኽ፣ ባርያ ኣምላኽ ከም ዝኾነ፣ ኣብ ማእከል ሰብ ክመላለስ ከሎ ኸዓ ከም ባርያ ኮይኑ ከም እተመላለሰ፣ ኣብ ኢሳይያስ እቲ ትንቢት ክነግረና ከሎ ምዕራፍ 42 ጥቕሲ 1 ብዛዕባ ጎይታናን መድሓኒናን የሱስ ክርስቶስ፣ እንሆ ዝድግፎ ባርያይ፣ ሕሩየይ፣ ነፍሰይ ብኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ። ንሱ ነህዛብ ፍትሒ ከውፅኣሎም እዩ። ክጽውዖ ከሎ እንታይ ኢልዋ? ዝድግፎ ባርያይ ኢሉ ጸዊዕዎ ኣሎ። ኣብ ኢሳያስ 49 እውን ደጊሙ፣ እምበኣርሲ እቲ ኣነ ባርያኡ ክኸውን፣ ንያዕቆብ ናብኡ ክመልሶ፣ ንእስራኤል ከኣ ናብኡ ክእክቦ ኢሉ ካብ ማህፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ኣነስ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከኣ ሓይለይ ኮነ። እወ ንሱ ይብል ንነገድ ያዕቆብ ንምትንሳእ፣ ነቶም ዝተረፉ እስራኤል ንምምላስ፣ ባርያይ ምዃንካ ኣዝዩ ውሒደት እዩ። ምድሓነይ ክሳዕ ወሰን ምድሪ ምእንቲ ክበጽሕሲ፣ ብርሃን ኣህዛብ ከኣ ክገብረካ እየ። ነቲ ሰብ ዝነዓቖ፣ ህዝብታት ዝፈንፈንዎ ባርያ ገዛእቲ፣ ንኡ እግዚኣብሔር ተበጃዊ እስራኤልን ቅዱስን፣ ስለቲ እሙን እግዚኣብሔር፣ ስለቲ ዝመረጸካ ናይ እስራኤል ቅዱስን ኢሎም ነገስታት ሪኦም ክትንስኡ እዮም፣ መሳፍንቲ እውን ክሰግዱ እዮም ይብል። ብዛዕባ ምጽኣት የሱስ ክርስቶስ ክዛረብ ከሎ ከም ባርያ ከም ዝመጽእ እሞ ደሓር ግን ነገስታት ዝሰግድሉ ከም ዝኸውን እዩ ዝዛረብ። ባርያ ኢልዎ፣ ባርያ ክኸውን እዩ። ባርያ ምዃንካ ኣዝዩ ሒደት እዩ። ንስኻ ባርያ ገዛእቲ ኢኻ እናበለ ንየሱስ ክርስቶስ ብባርያ መልክዕ፣ መልክዕ ባርያ ሂቡ ክዛረብ ከሎ ንርኢ። ኣብ ኢሳያስ 52 እውን እንሆ ባርያይ እብል፣ በእምሮ ክሰልጥ፣ ክኸብር፣ ልዕል ክብል፣ ኣዝዩ ክዓዝዝ እዩ። ብዙሓት ብኣኻ ከም እተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ጥቕሲ 11፣ 53 ምስ ከድና፣ ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ከኣ ባዕሉ ክጸውር እዩ። ብዛዕባ የሱስ ክርስቶስ ክዛረብ ከሎ ጎይታን ኣምላኽን ክንሱስ ባርያ ተባሂሉ ተጸዊዑ፣ ኣብዛ ምድሪ እዚኣ ከም ባርያ ከም ተመላለሰ፣ ንደቂ መዛሙርቱ እኳ ክዕበዩን ስልጣን ክደልዩን ክሃርፉን ከለዉ፣ እቲ ዱሎስ ዝበሃል ተዋረደ ባርያ ዝገብሮ ግብሪ ወሪዱ፣ ክዳኑ ቀንጢጡ፣ ዓለባ ተዓጢቑ፣ ኣእጋር ኩላቶም ደቂ መዛሙርቱ ብምሕጻብ፣ ንስኻትኩም መምህርን ጎይታን ትብሉኒ ከምኡ እየ። ኣነ ግና ሕጂ ኣብዚ ከም ባርያ፣ እቲ ሕሱር ባርያ፣ ካብ ኣይሁዳዊ ዘይኮነ፣ ካብ ዓሌት ኣህዛብ ዝተጸልአ፣ ተስፋ ዘይብሉ፣ ብኺዳን ዘይተኣስረ፣ ዝተሓተ ባርያ ዝገብሮ፣ ኣነ ወሪደ ኣእጋርኩም ናይ ነፍሲ ወከፍኩም ሓጺበ እየ። ንስኻትኩም ከኣ ከምዚ ኣነ ዘርእየኩም ከምኡ ግበሩ። ሕጂ ክትፈልጥዎን ኢኹም እዚ ዝገብሮ ዘለኹ። ሕጂ ኣይከተስተውዕልዎን ኢኹም። ደሓር መንፈስ ቅዱስ ምስ መጸ ግና እዚ ዝነግረኩም ዘለኹ እንታይ ይብል ከም ዘለኹ ክበርሃልኩም እዩ። እንተ ርኢናዮም ሃዋርያት ድሕሪኡ ባሮት ኣምላኽ ኮይኖም ርእሶም ኣትሒቶም ትዕቢት ከይደለዩ፣ ስልጣን ከይደለዩ ተዋሪዶም ንኣምላኽ ኣገልጊሎም ከም ዝሓለፉ ኢና ንርኢ። ስለዚ ያዕቆብ ናይ መን ምሳሌ ይርዩ? ናይ የሱስ ክርስቶስ ምሳሌ፣ ናይ የሱስ ክርስቶስ ኣሰር። ኣነ ኸዓ ባርያ እየ ኢሉ ጳውሎስ፣ ያዕቆብ። እንደገና እውን እንተ ደኣ ርኢና ጎይታናን መድሓኒናን የሱስ ክርስቶስ ባርያ ከም ዝነበረ ኣብ ማቴዎስ ምዕራፍ 20፣ ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ፣ ባርያ ኣገልጋሊ እዩ፣ ባርያ ተገዛኢ እዩ፣ ባርያ ህይወቱ ሕሊፉ ዝህብ እዩ። ንዓይ ክግበረለይ ኣይብልን እዩ። ኣነ እንታይ ይጥቀም ኣይብልን እዩ። ንመን እጠቅም? ንመን እገልግል? እንታይ ይገብር? ንመን ክግዝኦ? ንመን ክሕጉሶ? ንመን ንበረኸት ይኸውን? ንመን ክጽልየሉ? ንመን ክሕግዞ እናበለ ርእሱ ባርያ ገይሩ ኣብ ቅድሚ ኣምላኽ ባርያ ኣምላኽ ኮይኑስ ባርያ ህዝቡ ኸዓ ዝኸውን እዩ ማለት እዩ። ስለዚ ጎይታ ክዛረብ ከሎ ኣነ ከገልግል እየ መጺአ፣ ክግልገል ኣይኮንኩ፣ ከተገልግሉኒ ይመጻእኩን፣ ከገልግል እየ መጺአ። ጎይታ ትሕት ኢሉ ታሕቲ ወሪዱ ክዛረብ ከሎ ኣነ ፍቓድ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ፍቓድ ርእሱ እኳ ኣይገበረን። ባርያ እንታይ እዩ? ፍቓድ ርእሱ ዝገብር ኣይኮነን። ባርያ ፍቓዱ ይገብርን እዩ። ፍቓድ ጎይትኡ ጥራይ ዝገብር ባርያ። ፍቓድ እቲ ኣብ ልዕሉ ዝሸሞ፣ ኣብ ልዕሊኡ ተሸይሙ ዘሎ ናቱ ነገር፣ እንታይ ኢኻ ትደሊ? እንታይ ክገብር? ከመይ ገይረ እየ ዘሐጉሰካ እዩ ዝብል። ስለዚ ያዕቆብ ከመይ ገይሩ ንኣምላኽ ዘሐጉስ ባርያ ኣምላኽ ከም ዝነበረ ክዛረብ ከሎ ናይ እግዚኣብሔርን ናይ ጎይታናን መድሓኒናን የሱስ ክርስቶስ ባርያ ኢሉ እዩ ጀሚሩ ኣብቲ ቃል። ባርያ ከም ዝኾነ ርእሱ ገሊጹ። ስለዚ ክጅምር ከሎ ትሒዙ ትሕት ኢሉ ጀሚሩ። እቲ ዝዛረቦ ኩሉ ኸዓ እንታይ ከም ዝኾነ ኣሰሩ ክኽተሉ እናነገረ እዩ ዝዛረብ። ክብሪ ንኣምላኽ ይኹን። ስለዚ ሓደ ሰብ ኣማኒ እየ ክብል ከሎ ንክርስቶስ እተማረኸ፣ ንፍቓድ ኣምላኽ ክነብር ፍቓድ ርእሱ ዝሓደገ፣ ርእሱ ንኣምላኽ ዘግዝአ ከም ዝኾነ ኢና ንርኢ። እታ እንኮ ውሉድ ኣምላኽ እንኾነላ መገዲ ድማ ንጉይትነት የሱስ ክርስቶስ ፈሊጥናን ተኣሚንናን ንዕኡ ክንነብርን ንዕኡ ክንግዛእን ንዕኡ ፍቓድና ክንህብን ከለና ጥራሕ እያ። ንጉይትነት የሱስ ክርስቶስ ከይተንበርከኸ ሕድገት ሓጢኣት ወይስ ህይወት ዘለኣለም ዝረክብ ዋላ ሓደ ሰብ የለን። ኣብ ፊልጲ ክዛረብ ከሎ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃሉ ይብለና። እቲ ናይ ክርስቶስ ሓሳብ እንታይ ከም ዝነበረ ክነግረና ከሎ ጥቕሲ 6፣ ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ከም ምምንዛዕ፣ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ ብምባል ብምእዛዝ ንክርስቶስ ከም እንመስል ባሮት ብምዃን ናይ ኣምላኽ ባሮት፣ ንስኻ የሱስ መድሓንየይ ኢኻ ጥራይ ኣይኮንናን ንብሎ። እንታይ ኢና ንብሎ? ንስኻ መድሓንየይን ጎይታ ህይወተይን ገይረ ተቐቢለካ ኣለኹ ኢና ንብሎ። ከም መድሓኒ ክንቅበሎ ከለና ከም ዘድሓነና፣ ከም ጎይታ ክንቅበሎ ከለና ክንግዝኦ ኢና ንእውጅ፣ ንእመን። ክንእመን ከለና እንታይ ኢና ንብል? ኪዳን ክንኣቱ ከለና የሱስ ንስኻ ጎይታ ህይወተይ ኢኻ። ጎይታ ስለ ዝኾንካ ንስኻ ዝኣዘዝካኒ፣ ንስኻ ዝበልካኒ፣ ንስኻ ዝገበርካዮ ከምቲ ናትካ ከምቲ ዝበልካዮ ክኸውን ርእሰይ እህብ ኣለኹ ኢልና ኢና ንድሕን። ክንድሕን ከለና ንጎይታ ሸምና ኢና ንድሕን። እቲ ካልኣይ ክፋል ናይቲ ጥቕሲ ኣብዚ ክንውዲ ኢና። እቲ ቀዳማይ ክፋል፣ ኣብቲ ካልኣይ ክፋል እንተርኢናዮ እንታይ ይብል? ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ ይብለና። እዚ ሓረግ እዚ ቅርብ ኢልና እንተረኣናዮ እቶም ተቐበልቲ መልእኽቲ ያዕቆብ ኣብ ቀዳማይ ካብ 12 ነገድ እስራኤል ከም ዝኾኑ ከም መልእኽቲ ተቐበሉ፣ ካልኣይ ድማ ኣብ ከመይ ዝበለ ኩነታት ከም ዝነበሩ ክነግረና ከሎ ኣብ ፈቐዶ ዓድታት ፋሕ ዝበሉ ስደተኛታት ከም ዝነበሩ ይእምተልና። እዚ ቃል እዚ ክሪኦ ከለኹ ንሕናን እዞም ሰባት ኣብዚ ፋሕ ኢሎም ዘለውን ናህናን ናይ እስራኤልን ታሪኽሲ ብብዙሕ መገዲ ይመሳሰል እዩ። ክንሪኦ ኢና ከመይ ኢሎም ፋሕ ከም ዝበሉ። እቲ ኣብ ኩሉ ዓለም ፋሕ ዘበሎም ምኽንያት ታሪኽ ከም ዘዘንትወልና ድማ ብወለንትኦም ዘይኮነስ ኩነታት ገዲድዎም እዮም ኣብ ኩሉ ዓለም ፋሕ ዝበሉን ዝተበተኑን። ገሊኦም ብዓመፅን ጭከናን ባቢሎናውያን ካብ ዓዶም ተማሪኾም ናብ ባቢሎን ዝጓዓዙ እዮም። ገሊኦም ብኣሶራውያን ዝተማረኹ እዮም። ገሊኦም ብሰሪ መግዛእቲ ሮማውያን ናብ ስደት ዝተዳረጉ እዮም። ገሊኦም ብምኽንያት ሄሮዶስ ኣግሪጳ ኣብ ልዕሊ ኣመንቲ ብዘውረዶ መከራን ስደትን ኣብ ፈቐዱ ፋሕ ዝበሉ እዮም። እስጢፋኖስ ሰማእቲ ኮይኑ ምስ ሞተ ማለት እዩ። በቲ ግዜ እቲ ዝሓልፍዎ ዝነበሩ ኩነት ኣዝዩ ከቢድን ዘይተኣደነን መግደራን ጸበባን ዝመልኦ እዩ ነይሩ። ስለዚ በቲ ቀዳማይ ክፍለ ዘመን ደቂ እስራኤል ኣብ ብዘላ ዓለም ተዘርዮም እዮም ነይሮም። ሓደ ግዜ ጎይታናን መድሓኒናን የሱስ ክርስቶስ ነቶም ጸሓፍትን ፈሪሳውያንን "ክትደልዩኒ ኣይክትረኽቡንን ድማ ኢኹም" ምስ በሎም እንታይ ከም ዝበልዎ እንተ ደኣ ኣንቢብናዮ ብወንጌል ዮሃንስ ምዕራፍ 7 ጥቕሲ 35፣ ስለዚ ኣይሁድ "ንሕና ክንረኽቦ ዘይኮነልናስ እዚ ናበይ ክኸይድ ኮን ሓሊኑ እዩ? ናብቶም ኣብ ሃገር ጽርኢ ፋሕ ኢሎም ዘለዉ ዶኾን ክኸይድ እሞ ነቶም ጽርኣውያን ክምህር ሓሲቡ ኮይኑ?" ኢሎም። ስለዚ ደቂ እስራኤል ኣብቲ ግዜ እቲ ኣብ ኩሉ ዓለም እዮም ፋሕ ኢሎም ነይሮም። ኣበየናይ ቦታ ከም ዝነበሩ ቃል ኣምላኽ ፋሕ ኢሎም ከም ዝነበሩ ይነግረና። እዚ ክርኢ ከለኹ ከዓ እቲ ናይ ኣምላኽ ዲቫይን ዝኾነ ኣሰራርሓ ከዓ ርየ። እቲ ግዜ ምምዳቡ፣ እቲ ፋሕ ምባሎም፣ ኣምላኽ ከዓ፣ ወዲ ኣምላኽ ከዓ ምግላጹ፣ ወንጌል ከዓ ሃዋርያት ሽዑ ከብጽሕዎ ብዘላ ዓለም ምኻዱ፣ እቲ ፕሮግራም ናይ እግዚኣብሔር ኣብ ኩሉ ዓለም ወንጌል ክበጽሕ እንተኾይኑስ ንሳቶም ፋሕ ክብሉስ ናይ ግድን እዩ ነይሩ። ክኸዱ ከለዉ ወንጌል መጀመርያ ናብዞም ፋሕ ዝበሉ ሰባት እዮም ከይዶም። ብኡ ኣቢሉ ከዓ ናብ ኣህዛብ ከም ተዘርወት ወንጌል ኣብ ሙሉእ ዓለም ከም ዝኸደ ኢና። እቲ ጎይታሲ ናይ ኩሉ ታሪኽ እንታይ ምዃኑ ተቆጻጻሪ፣ ብዘይ ፍቓዱ ዝኸውን ዋላ ሓደ ነገር ከም ዘየለ። ዋላ ስደት እንተኾነ ሎሚ ንሕና ኣብዚ ኣብ ኣሜሪካ ተሰዲድና፣ ብዘይሓሰብናዮ፣ ኣብ ግምትና ብዘይነበረ፣ ብዝተፈላለየ ምኽንያት ገሌና ብትምህርቲ፣ ገሌና ብገለ፣ ገሌና ብገለ ኣብዚ ቦታ እዚ መጺእና ኣለና። ብዛዕባ ህዝብና ክንርኢ ከለና ብዘላ ዓለም ተዘርዚርና ኢና ዘለና። ኣብ ዝኸድክዎ ቦታ ንእሽተይ ቁሸት እያ ትብላ ኣሎ ሰብ፣ ኤርትራዊ ኣሎ ስደተኛ። ኣብ ካናዳ ኣብ ዝተፈላለየ ከተማታት ከድና፣ ኣብ ቶሮንቶ ክችነር ምስ ከድና መዓት ህዝቢ፣ ካብ ለንደን ኦንታሪዮ ዝበሃል ሰባት መጺኦምና፣ ካብ ገለ ዝበሃሉ ኣበይ ትቕመጥ ኣብዛ ከምዚ ክንደይ ሰብ ኣለዉ እንድዒ ኣብኡ ካብኡ እየ መጺአ ይብለና። ኣቑሻት፣ ከተማታት፣ ዓበይቲ፣ ንኣሽቱ፣ ኣብ ዩጋንዳ፣ ኣብ ሱዳን፣ ኣብ ምሉእ ኣፍሪቃ፣ ኣብ ኣንጎላ፣ ኣብ ጁባ፣ ሱዳን፣ ኩሉ ዓለም፣ ኣብ ኣውስትራልያ ዘይኣተናዮ እግርና ዘይረገጸቶ ቦታ የላን። ኣብ ዘዘለናዮ ኸዓ ብርሃን ክርስቶስ ምሳና ኣሎ። ወንጌል ኣምላኽ ምሳና ኣሎ። ክርስቶስ እንታይ ከም ዝሓሰበ ኣይፈልጥን፣ እንታይ ከም ዝመደበ ኣይፈልጥን። ተዘርዚርና ወንጌል ሒዝና ኣብ ኩሉ፣ ገሊኦም ንወንጌል እናደፍእዎ ከለዉ፣ ኣሜሪካ ንወንጌል እናደፍእዎ፣ ንሕና ወንጌል ሒዝና መጺእና ኣለና። ብዛዕባ ደቅና ሓሳብ እግዚኣብሔር እንታይ ከም ዘለዎ ኣይፈልጥን። ናይዛ ምድሪ እዚኣ ወንጌላውያን እንድዮም ክኾኑ ደቅና፣ ንምድሪ ዶ ክበጽሕዋ እዮም? ንዓለም ብምልእታስ እግዚኣብሔር ብኣና ብዘርእና ገይሩ ዶ ኾን ብወንጌል ክበጽሓ ደልዩ ኮይኑ? ክብሪ እግዚኣብሔር ብኣና ዶ ክገልጾ ደልዩ ኮይኑ? እቲ ዲቫይን ዝኾነ ኮንትሮል ዝገብር እግዚኣብሔር ናይ ታሪኽ ተቆጻጻሪ ንኹሉ ባዕሉ እዩ ዝቕልሶ። ብዘይ ፍቓዱ ሓንቲ እኳ ኣይትኸውንን እያ። ካብ ጸጉሪ ርእስኹም እኳ ሓንቲ ብዘይ ፍቓድ ኣምላኽ ኣይትወድቕን እያ። እግዚኣብሔር ግና ነዚ ኩሉ ክኸውን ከሎስ ናይ ታሪኽ ተቆጻጻሪ ኮይኑ ኣብ ላዕሊ ይቕልሶ እዩ ንኹሉ። ስለዚ ደቂ እስራኤል ፋሕ ክብሉ ከለዉ ብሰሪ ኣበሶኦምን ሓጢኣቶምን እኳ ፋሕ እንተበሉ፣ እቲ ፋሕ ምባሎም ግና ናይ ኣምላኽ ዕላማ ከም ዝነበሮ ኢና መርሚርና እንረኽቦ ማለት እዩ። ስለዚ ኣበይ ኣበይ ፋሕ ኢሎም ከም ዝነበሩ ክነግረና ከሎ እቲ ቃል ኣምላኽ ኣብ ግብረ ሃዋርያት ምዕራፍ 2 እሞ ንረኣዮ፣ እቲ ፋሕ ምባሎም ኣበይ ኣበይ ዓድታት ከም ዝነበሩ ይነግረና። በታ በዓል 50 መንፈስ ቅዱስ ዝወርደላ በዓል ዳስ፣ በዓል ዕልልታ ኢሎም ዘብዕልዋ፣ ካብ ኩሉ ዓለም ተኣኪቦም ኣብ ዓዶም ኣብ የሩሳሌም መጺኦም ኣይሁዳውያን የብዕልዎ ነይሮም እዮም እቲ በዓል ማለት እዩ። እቲ መንፈስ ቅዱስ ዝወረደሉ መዓልቲ ኸዓ መዓልቲ ዕልልታ እዩ። በዓል 50 እዩ መንፈስ ቅዱስ ወሪዱ። ካብ ኩሉ ዓለም ከዓ ሰባት ተኣኪቦም ነይሮም። ካብ ኩሉ ዓለም መጺኦም ነይሮም ኣይሁዳውያን። እቲ ቃል ኣምላኽ ክነግረና ከሎ ካብ ጥቕሲ 7 ጀሚርና፣ ኩላቶም ከዓ ተገረሙ፣ ተደነቑን። ከምዚ ኸዓ በሉ፣ "እንሆ እዞም ዝዛረቡ ኩላቶም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበቲ እተወለድናሉ ቋንቋ ክዛረቡ ንሰምዖም ኣሎና?" ዳሕራይ እንታይ ኢሉ? "ንሕና ሰብ ጴርቴን።" ጴርቴን ኣበያ ዘላ? ኣብ ኢራን። ካብ ኢራን ዝመፁ ሰብ ሜዶንን ሰብ ኤላምን፣ እዚኦም ከዓ ኣብ ደቡባዊ ኢራን ዝርከቡ እዮም። እቶም ኣብ መንጎ ክልተ ሩባ ኤፍራጢስን ጢግሪስን ዝበሃሉ ሩባ ኣብ ማእከል ዝነብሩ ዝነበሩ፣ እቲ ቦታ ሞሶጶጣምያ ተባሂሉ ዝጽዋዕ እዩ። ኣብ ይሁዳ፣ ድሓር መሊሱ ኣብ ቆጶዶቅያ፣ ኣብ ጶንጦስ፣ ኣብ እስያ ዝነብሩን ኣብ ፍርግያን ኣብ ጳሞፊልያን፣ እዚ ድማ ንእሽቶ እስያ የመልክት፣ ኤስያ ማይነር። ድሓር መሊሱ ኣብ ግብፅን ኣብ ዓድታት ሊብያ ጥቓ ቀሬንን እብል። እዚ ኸዓ ኣበይ እዩ? ኣፍሪቃ፣ ኖርዝ ኣፍሪቃ፣ ግብፅን ሊብያን ኣብኡ ኸዓ ነይሮም። ድሓር ካብ ሮሜ ዝመፁ ማእከላይ ዓሌት ኣብ ሮማ፣ ኣብ ኢሮፕ፣ ኣብ ኢታሊ፣ ኣብ ሮማ ኸዓ ከም ዝነበሩ ማእከላይ ዓሌት ኣይሁድን ጵሮሴሌታትን ሰብ ቅርጤስን፣ ቅርጤስ ካበያ? ኣብ ግሪኽ። ሰብ ዓረብን፣ እቶም ዓረብ ኢልዎም ዘሎ ኸዓ ኣብ ደማስቆ፣ ደቡባዊ ደማስቆ ዝርከቡ። እዚኦም ኩሎም ካብ ኩሉ ዓለም ተኣኪቦም እዮም መጺኦም። ወንጌል ከዓ ናበይ ክኸይድ? ናብ ኩሉ ዓለም ክኸይድ እዩ ናይ እግዚኣብሔር መደብ። በዛ ሰዓት እዚኣ እዚኣቶም እዮም ድማ ኣብ ኢየሩሳሌም ተወልዱ ይኮኑን መጀመርያ ነቲ ወንጌል ተቐበልዎ። ኣብ ደገ ዝዓበዩ ሄለኒስቲክ ጁ ዝበሃሉ እዮም መጀመርያ ነቲ ወንጌል ሓንጎፋይ ኢሎም ተቐበልዎ። ካብ ካልእ ዓዲ ዝመፁ እዮም። እዞም ሰባት ኩላቶም ተሪእናዮም ካብ ካልእ ዓዲ ዝመፁ እዮም። ጴጥሮስ ወንጌል ምስ ሰበኸ 3,000 ዝኾኑ ንጎይታ ምስ ኣመኑ ኣብታ ማሕበር ተሓወሱ። እዚኣቶም እዮም ማለት እቶም ካብ ደገ ዝመፁ እዮም። እቶም እብራውያን ኣብ ዓዲ ዝጸንሑ ኣይኮኑን፣ እቶም ፋሕ ኢሎም ዝነበሩ እዮም። ስለዚ ኩላቶም መንፈስ ቅዱስ ምስ ወረደ ሰንቢዶም ንሓድሕዶም እዚ ነገር እዚስ እንታይ ኮን ይኸውን እናተባሃሉ ዝብልዎ ሰኣኑ። ገሊኦም ግና እናላገጹ እዚኣቶም ጉዕ ሜስ ሰትዮም ጸጊቦም እዮም ኢሎም ክወቕስዎም ከለዉ ካብ ዝተፈላለየ ዓዲ ኣብ ግብረ ሃዋርያት ምዕራፍ 6 እንተ ደኣ ርኢና እውን ካበይ ከም ዝመፁ ይነግረና። በዓሉ እስጢፋኖስ ሽሙ እቲ እስጢፋኖስ ዝበሃል ናይ ሂብሩ ነይም ኣይኮነን። ጳውሎስ ካብ ደገ ዝመፀ እዩ። ካብ ቀርጤስ፣ ካብ ተርሴስ፣ ኣብ ግሪክ ዘላ ዓዲ ካብኣ ተወሊዱ ኣብኣ ዓብዩ ድሓር ዝመፀ እዩ። መብዛሕትኦም ካብ ደገ ዝመፁ እዮም። ፊልጶስ ካብ ደገ ዝመፁ እዩ። ፋሕ ኢሎም ከም ዝነበሩ ንርኢ። ኣብቲ 6ይ ምዕራፍ በቲ ቅነቲ ደቀ መዛሙርቲ ምስ በዝሑ እቶም ኣይሁድ ጽርኢ በቲ ምምቓል ሄለኒስቲክ ጁ፣ ኣይሁድ ጽርኢ ማለት ካብ ግሪክ ዝመፁ ኣይሁዳውያን ማለት እዩ። ንመበለታቶም ስለ ዝጎሰይዎን ኣብቶም እብራውያን ኣጉረምረሙ። ጥቕሲ 5፣ እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን፣ እዚኦም ኩሎም ካብ ደገ ዝመፁ እዮም። ንጶሮኮሮስን ንኒቆርን ንጢሞንን ንጴርሜናስን ነቲ ጵሮሰሌት ኒቆሎስን በዓል ኣንጾኪያ ሓረዩ። ድሓር ክነግረና ከሎ ካበየናይ ቤት ጸሎት ከም ዝመፁ፣ ሊበርጤኖን ናይ ሮማ እያ ካብ እትበሃል ቤት ጸሎት፣ ሮማውያን ካብ ሮማ ዝመፁ ዝእከቡላ ዝነበሩ ቤት ጸሎት፣ ካብ ቀሬኔዎን ሊብያ፣ ስምዖን ቀሬናዊ ካብ ሊብያ እዩ። ካብ እስክንድርያ ግብፂ፣ ካብ ቂልቅያ ግሪክ፣ ካብ እስያ። ግና ንእስጢፋኖስ ተንስእዎ ክከራኸርዎ ኸዓ ጀመሩ ይብለና። ስለዚ ፋሕ ኢሎም ከም ዝነበሩ ይነግረና። እቶም 12 ነገድ ኢልዎም ዘሎ ሃዋርያ ጴጥሮስ እውን ኣብ መልእኽቱ ናብቶም ኣብ ኩሉ ስፍራ ፋሕ ዝበሉ ኢሎም ዘለዉ ኣመንቲ ከም ዝጸሓፈ ገሊጹ ኣሎ። ቀዳማይ ጴጥሮስ ቀዳማይ ምዕራፍ ጥቕሲ 1፣ ጴጥሮስ ሃዋርያ የሱስ ክርስቶስ ነቶም ኣብ ጶንጦስ፣ ኣብ ገላትያ፣ ኣብ ቆጶዶቅያ፣ ኣብ እስያ፣ ኣብ ቢታንያ ፋሕ ኢሎም ዘለዉ ሕሩያት ኢሉ ጴጥሮስ እውን ጽሒፉ ኣሎ። ስለዚ ያዕቆብ ነዞም ብዝተፈላለየ ምኽንያት ፋሕ ኢሎም ዘለዉ 12 ነገድ እዩ ሰላም ዝብል ዘሎ፣ ፋሕ ኢሎም ዝነበሩ። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ ኢሉ ይነግረና። እዚ ምስ በለ ቀጺሉ፣ እዞም ኣብ ኩሉ ስፍራ ፋሕ ኢሎም ተበቲኖም ዘለዉ ቅዱሳን ኣብ ከመይ ዝበለ ኩነታት ከም ዝነበሩ ኣብ ጥቕሲ 2ን 4ን ሓበሬታ ሂቡና ኣሎ። ኣሕዋተየ ኢልዎም፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ሙሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ ብምባል፣ እቶም ተቐበልቲ መልእኽቱ፣ እቶም ደቂ ጎይታ፣ ኣብ ከመይ ዝበለ ፈተናን ወጥርን ከም ዝነበሩ እዩ ዝእምተልና ዘሎ። እዞም ፋሕ ኢሎም ዘለዉ፣ ክብሪ ንኣምላኽ ይኹን፣ ፋሕ ኢልና ኣለና፣ ንሕና ጽቡቕ ኣለና። እቶም ሽዑ ዝነበሩ፣ ብቲ ቀዳማይ ሰንችሪ፣ እቶም ኣመንቲ ፋሕ ኢሎም ዝነበሩ ግና ኣብ ጽቡቕ ኩነታት ኣይነበሩን። ብብዙሕ ስቓይ፣ ብብዙሕ መከራ፣ በብዓይነቱ ፈተና ይበጽሖም ነይሩ። ከምኡ ክብል ከለኹ ፈተና ይበጽሓናኒ ማለት ኣይኮነን። ኣነ ዝሰምዖ እንድየ፣ ክንደይ ሰባት እዛረበኩም እየ። ብኽንደይ ጸበባን ብኽንደይ መከራን ትሓልፉ ኣለኹም። ክንደይ ጸገም እዩ። ክንደይ ዓይነት በብዓይነቱ። ያዕቆብ ክዛረብ ከሎሲ ዝተፈላለየ በብዓይነቱ ሕብሩ ዘለዎ፣ ሓደ ቀጠልያ፣ ሓደ ብጫ፣ ሓደ ዝተፈላለየ ሕብሪ ዘለዎ፣ መወዳእታ ዘይብሉ ፈተና ከም ዘሎ እዩ ዝነግር። እዞም ሰባት እዚኣቶም ኣብ ኣዝዩ ዘጸግም ኩነታት፣ ኣብ ኣዝዩ ዘጨንቕ ኩነታት ብብዙሕ መገዲ ይሓልፉ ነይሮም። እቲ ዘገርም ከኣ እቲ ፈተናስ ኣላሕሊሕዎም፣ የላሕልሓካ እዩ ፈተና። ንእምነቶም ኣላሕሊሕዋ ነይሩ፣ ንፍቕሮም ኣላሕሊሕዎም፣ ንተስፍኦም ኣላሕሊሕዎ፣ እምነቶም ኩሉ ኣላሕሊሕዎ እዩ ነይሩ። ስለዚ ያዕቆብ ኣብ ዝተፈላለየ ቦታ ርእሶም ክምርምሩ፣ ርእሶም ክፍትኑ፣ ርእሶም ክፍትሹ፣ ኣብ እምነት ምህላዎም ዘይምህላዎም ክርእዩ፣ ርእሶም ክጥንቀቑ፣ እቲ ምድራዊ፣ እቲ ናይ ምድሪ ፈተና ግዝያዊ ከም ዝኾነ ፈሊጦም በቲ ፈተና ከይወድቁ እዩ ዝሕብሮም። መጽሓፍ ቅዱስ ክነግረና ከሎ፣ እቶም ሰዓብቲ ጎይታናን መድሓኒናን የሱስ ክርስቶስ ዝኾኑ፣ ብምኽንያት እምነቶም ዘይተኣደነ መከራ ከም ዝበጽሖም ነጊሩና ኣሎ። ኣብቲ ግዜ እቲ፣ ብፍላይ ኣብቲ ቀዳማይ ሰንቸሪ፣ ንብረትካ ኩሉ ይወስድዎ፣ ቤተሰብ ይንጽሉኻ። ዝሓለፈ ግዜ ሓደ መጽሓፍ ከንብብ ከለኹሲ፣ ሓደ ሰብኣይ ናብ ጎይታ ምስ መጸ፣ እቲ ክርስትና ጽልኣት ነይርዎም እቶም ቤተሰብ። እቲ ቆልዓ መራሒ ናይቲ ዝኣምንዎ ሃይማኖት ክኸውን እዮም ዝደልይዎ ነይሮም። ኣባሓጉኡ ብጣዕሚ እዩ ዝፈትዎ። ኣብዚ ዓዲ መጺኡ ኣሎ። ኣባሓጉኡ ኣዝዩ እዩ ዝፈትዎ ነይሩ። ወለዱ ብጣዕሚ እዮም ዝፈትዎ ነይሮም። እቲ ቆልዓ very, very smart እዩ ነይሩ። መራሒ ሃይማኖቶም ክኸውን ይደልይዎ ነይሮም። ሓደ ግዜ ግን ምስ ሓመመ ኣብ ሓደ ፋርማሲ ምስ ከደ፣ ኣብቲ ፋርማሲ ዝጸንሐት እተገልግል ሰበይቲ፣ "እንታይ ደኣ ኾንካ?" "ከምዚ ኮይነ፣ ከምዚ ኮይነ" እሞ ኢላ ቀስ ኢላ በቲ ዘረባ ጌራ፣ "መድሓኒና የሱስ ክርስቶስ ህይወትካ ዘድሕን ናይ ዘለኣለም ህይወት ኣሎ" ኢላ ምስ ሰበኸትሉ፣ መጽሓፍ ቅዱስ ከኣ ሂባቶ። ስለዚ ቤተሰቡ ስለ ዘይፈትውዎ፣ እቲ መጽሓፍ ቅዱስ ተሓቢኡ የንብብ ነይሩ። ተሓቢኡ እናንበበ፣ እቲ መንፈስ ቅዱስ እናገለጸሉ፣ እዚ ሰብዚ ክርስትያን ኮይኑ። ቤተሰቡ ዝደልይዎ ዘለዉ መራሒ ሃይማኖቶም እዩ። እቲ ሃይማኖት ሽሙ ክጠቕሶ ስለ ዘይደለኹ እየ። ኣብ መወዳእታ ግን ሓቢእዎ ምስ ጸንሐ፣ ናይ መወዳእታ ግን ክዛረቦም ናይ ግድን ኮይኑ። ኣባሓጉኡ፣ ኣቡኡ፣ ኣዲኡ፣ ዓባዩ ኮፍ ኢሎም ከለዉ ስምዑ ኢልዎም። ኣነ ዝትኸድዎ ዘለኹም ሃይማኖት ኣይፈተኽዎን፣ ኣይተቐበልክዎን፣ ትኽክል ኣይኮነን። ኣነ ንመሲሕ የሱስ ክርስቶስ ተቐቢለ እየ፣ ክርስትያን ኮይነ እየ ምስ በሎ፣ ኣባሓጉኡ ጠበንጃ ኣምጺኡ ፓህ ኣቢሉ ተኩሱሉ። ክቐትሎ። ኣይጨመቶን፣ ክህሉ ስለ ዝደለዮ ኣምላኽ። ስሒትዎ፣ ስዒብዎ ቀትሎ። ጎዩ ሃዲሙ ተሓቢኡ ብድሕሪ ክንደይ ስደትን ገለ ኣብዚ ዓዲ መጺኡ። ኣንጻር እቲ ሃይማኖት ጽሒፉ ኣሎ መጽሓፍ፣ ብምንታይ ከም ዝሓለፈ እቲ ህይወቱ። ስለዚ ሰዓቢ ጎይታ ምዃን ኣዝዩ ኣብቲ እዋንቲ ስደት ዘስዕበልካ፣ እቲ ስደት ከኣ ንብረትካ ይኸይድ፣ ቤተሰብካ ንጽሉኻ፣ ክሳዕ ሞት እውን ትበጽሕ ከም ዝነበረ እቲ ግዜ ይነግረና ማለት እዩ። ስለዚ ናይ ኣምላኽ ሰዓብቲ ዝኾኑ ሰዓብቲ ክርስቶስ ብብዙሕ መከራ ሓሊፎም እዮም። ሓንሳ ሓንሳ ንሕና ዘጋጥመና ሽግር ነቲ ሽግር ኣኽቢድና፣ ልብና ኸቢድዎ፣ ኣእምሮና ተናዊጹ ክርኢ ከለኹ ይገርመኒ። እቲ ሃዋርያት ዝኸፈልዎ፣ እቶም ኣቦታት ዝኸፈልዎ፣ ኣቦታት እምነት ዝኸፈልዎ ዋጋ ንዕኡ ዘኪርካስ እዚኣስ እንታይ ኣላታ ክትብል ዘብለካ እዩ። እዚኣ ደኣ እንታይ ኣላታ? ንእሽተይ እንድያ። ክሓልፋ ኣለኒ፣ ክሰግራ ኣለኒ፣ ደው ክብል ኣለኒ ዘይንብል ንኸውን። ዓባይ እያ ንዓይ ንብል። ዝገርመኩም ሃዋርያት፣ ናይ እብራውያን ጸሓፊ፣ እቶም ቅዱሳን ዝሓለፍዎ ኣሕጽር ኣቢሉ ጽሒፉልና ኣሎ፣ ብሓጸርቲ ገለጽቲ ቃላት ገይሩ። ኣብ እብራውያን ምዕራፍ 11 ካብ 36 ጀሚሩ ከመይ ከም ዝሓለፉ። ገሊኦም ድማ ብልግጫን ብመግረፍትን፣ ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ። ተመገዙ። ተመገዙ ማለት እንታይ ማለት እዩ? ብመጋዝ ገይሮም ቆሪጾሞም። ከመይ ከም ዝቆረጽዎም። ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም፣ ክዳን እውን ኣይነበሮም። ክዳን፣ እዛ ክዳን ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ፣ ንሕናሲ ንዓለም ክንነብር ኢልና ኣብ ዋጋ ዕዳጋ እምነትና ኣይነእቱን ኢና። ዓለም ንኣና ኣይትበቅዕን እያ። ዓለም ንዓና ኣይትበቅዕን እያ። ዋጋ ንኸፍል እምበር ንዓለምሲ ኣይንምለስን። ንዓለም ኣይንንብርከኽን። ንሰይጣን ኣይንንብርከኽን። ንክርስቶስ ደኣ ደው ንብል፣ ንኣምላኽ ደኣ ደው ንብል፣ ኣብኣ ንመውት ኢሎም። ዓለም ንኣቶም ዘይትበቅዕ ኮይናስ፣ ኣብ በረኻታት፣ ኣብ ኣኽራናት፣ ኣብ በዓትታት፣ ኣብ ጎዳጉዲ፣ ኣብ ኩሉ ኮለል በሉ፣ ሰኣኑ፣ ጸበቦም፣ ተዋረዱ። ኣብ ታሪኽ ቤተ ክርስቲያን ክንርኢ ከለና፣ ቅዱሳን ዘይተኣደነ መከራን ስቓይን ሞትን ከም ዝረኸቡ የዘንትወልና። ሰማእታት ካታኮምብ ትብል መጽሓፍ እንድሕር ኣንቢብኩማ፣ ንኣራዊት፣ ንጥሙያት ኣንበሳን ነብርን ንድብን ኣመንቲ ተዋሂቦም፣ መስሓቒ ኮይኖም፣ ብምርኢት እናረኣዩ ስሕቕዎም፣ ኣብ ጉድጓድ ይድርብይዎም። ዝተፈላለየ ነገር ገይሮሞም እዮም። ኣብ ሮማ ኸኣ ብጨርቂ ጠቕሊሎም በንዚን ለኽዮም ከም መብራህቲ ገይሮም ክድረሩ ከለዉ፣ በዓል ክህልዎም ከሎ ከም መብራህቲ እናንደዱ ብሓዊ የብርህዎም ነይሮም። ብዙሕ መከራ ከም ዝጸገቡ እዩ እቲ ቃል ኣምላኽ፣ እቲ ታሪኽ ዝነግረና። ኣብዚ ሕጂ ዘለናዮ ዘመን እውን ሕጂ እንተኾነ ስደት ኣመንቲ ኣየብቅዕን። ስደት ኣመንቲ ኣሎ። ኣሉ ክንብሎ ዘይንኽእል ኣብ ቅድሚ ዓይንና ተቐጂሉ ኣብ እስሪ ቤት ዝሞቱ ሰባት ኣለዉ። ኣብ እስሪ ቤት ሕማም ሒዝዎም ዝሳቐዩ ዘለዉ ሰባት ኣለዉ። ኣብ እስሪ ቤት ዓይኖም ዝዓወረ ኣለዉ። ኣብ እስሪ ቤት ዝሳቐዩ ዘለዉ፣ ብብዙሕ ስደት ዝሓልፉ ዘለዉ፣ ምዩቕ እናበሉ፣ ጽባሕ ከ እንታይ ትኸውን እናበሉ ዝሓልፉ ሕጂ እውን ኣብ ቅድሚ ዓይንና ኣለዉ። ዓይንና ክንዕምት ኣይንኽእልን ኢና። ቃል ኣምላኽ ክነግረና ከሎ፣ ስለቶም እሱራት ኣብቲ ውሽጢ ኣካላቶም ከም ዘለና ኮይንና፣ ምስኦም ሓሳረ መከራ ንጸግብ ከም ዘለና ኮይንና ክንዝክሮም ቃል ኣምላኽ ይነግረና። That's why እዚ ረድኤት ንእሱራት፣ ረድኤት ንእሱራት ንብል በዚ ምኽንያት እዩ። ክርድኡ ስለ ዝግባእ፣ ኣብኡ ከም ዘለና ኮይንና ክንሓስብ ስለ ዝግባእ። ስለዚ ብመከራ ኣመንቲ ይሓልፉ እዮም። ኩሉ እቲ ጥቕሲ ኣንቢበ ክውድኦ ኣይክእልን እየ። ዝሓለፍዎ መከራ መወዳእታ ይብሉን። ሃዋርያ ያዕቆብ ሕጂ ኣብዚ ንሪኦ ዘለና መልእኽቱ፣ መከራ ክበጽሓና ከሎ እንህቦ ግብረ መልሲ ከመይ ክኸውን ከም ዘለዎ እዩ ዝምዕደና። ኣብዚ ቃል ኣምላኽ እንተ በጽሓኩም እያ ትብል። እታ እንተ ግን የላን። እንተ እንታይ ማለት እዩ? ክበጽሓካ ኸል? ክበጽሓካ ኣይክእልን፣ ከምኣ ግን ኣይኮነትን። ምስ በጽሓኩም እያ ትብል። ምስ በጽሓኩም። መከራ ክትሓልፉሲ ናይ ግዜ ጉዳይ ጥራይ። ዝተፈላለየ ዓይነት መከራ ክገጥመና ኣብዛ ምድሪ እዚኣ ክሳዕ ዘለና ማለት እዩ። መልክዑ ብዘየገድስ ዝተፈላለየ ዓይነት፣ ብስእነት ድዩ፣ ብሕማም ድዩ፣ ብስደት ድዩ፣ ብዝተፈላለየ ዓይነት ብፈተና ክንሓልፍ ንኽእል ኢና። Nobody is immune። ኣይትፍተንን ኢኻ፣ ኣይበጽሓካን እዩ ኣብ መስቀላዊ መገዲ ኣይትኣቱን ኢኻ ዝብል ዝኾነ ይኹን ዓይነት ትምህርቲ ምስ መጽሓፍ ቅዱስ ዝጻረር ትምህርቲ እዩ። ኣብ ዓለም ከለኹም ጸበባ ኣለኩም። ኣነ ንዓለም ስዒረያ እየ እሞ ክትስዕሩ ኢኹም። ኣብ ግዜ ጸበባ ዘይሓድገና ኣምላኽ፣ ኣብ ግዜ ፈተና ዘይሓድገና ኣምላኽ፣ ምሳና ደው ዘብል መልኣኹ ዝልእኸልና ኣምላኽ እምበር ብመከራ ኣይትሓልፉን ኢኹም ዝብል ግን ተስፋ ይብልና። ስለዚ ያዕቆብ ዝብለና ዘሎ ብግዜ መከራ፣ ኣብ መከራ ክንሓልፍ ከለና ከመይ ኮይንና ኢና ክንቅበሎ ዘሎና? ፈተና ረብሓ ኣለዎ። ፈተና ረብሓ እዩ። የሰንብደካ እዩ። ፈተና ረብሓ እዩ። ምቾት ሓደገኛ እዩ። ሕንቁቕ ንሞት ዝቐረበ እዩ። እቲ ብፈተና ዝሓልፍ ግን ብርቱዕ እዩ። ፈተና ይስሕለካ እዩ። ፈተና እምነትካ የዕብዮ እዩ። ፈተና ናይ ብሓቂ ኣማኒ ምዃንካ ተረጋግጸሉ መገዲ እዩ። ከይተፈተነ ኩሉ ዘማሪ እዩ። ከይተፈተነ ኩሉ ዕልልታ እዩ። ከይተፈተነ ኣነ ብርቱዕ እዩ። ኣብ ፈተና፣ ኣብታ ክሮስሮድ፣ ኣብኣ ምስ ኣተኻኸ፣ ኣብታ መስቀል ምስ መጸትከ፣ እንታይ ትብል? እንታይ ትዛረብ? እንታይ ተጉረምርም? ኣፍካ እንታይ ይብል? ኣተሓሳስባኻ እንታይ እዩ? እምነትካ ከመይ እዩ? ኣብታ ሰዓት እያ ከመይ ኢኻ ግብረ መልሲ ትህብ? ስለዚ እታ ቀንዲ መልእኽቲ ናይ ያዕቆብ ከኣ እሳ እያ። ፈተና ረብሓ ኣለዎ። ቃል ኣምላኽ ክነግረና ከሎ ኣብ ዘካርያስ ምዕራፍ 13፣ ነቲ ሲሶ ናብ ሓዊ፣ ናብ እቶን ጸበባ ከእትወ ይብል ቃል ኣምላኽ። ናብ እቶን ጸበባ እንታይ ክገብሮ? ከእትወ። ብሩር ከም ዝኹላዕ ክኹልዐ፣ ወርቂ ከም ዝፍተን ከኣ ክፍትኖ። ቴስት፣ ምፍታን ዝበሃል ኣሎ፣ ምምርማር። ኣምላኽ ህይወትካ ክምርምራ ከሎ ብፈተና እዩ ዝምርምራ፣ ብመከራ እዩ ዝምርምራ፣ ብቻለንጅ ምግባር እዩ ዝምርምራ። ርእስኻ ክትርኢ ይገብረካ። ምስኻዕ ይኣብየካ ነገራት፣ ኩነታት ምዃኑ ይኣብየካ። ሰባት ይኽሕዱኻ፣ ይጠልሙኻ፣ ዝተፈላለየ ዓይነት የጋጥመካ። ኣብቲ እዋን እቲ ከጋጥመካ ከሎስ ከመይ ኢኻ ንስኻ ሪስፖንድ ትገብር? ግብረ መልሲ ናትካ እንታይ እዩ ክኸውን? ኣምላኽ ብፈተና ከሕልፈና ከሎ መኽሰብ ከም ዘለዎ ፈሊጡ እዩ ዘሕልፈና። ኣምላኽ ብኽፉእ ኣይፍትንን እዩ፣ ደሓር ክንሪኦ ኢና። ነቶም ዝፍተኑ ክረድኦም እግዚኣብሔር ምስኦም እዩ። ነቶም ዝፍተኑ ኸኣ ካብ ቅድስንኡ ክመቕሎም ስለ ዝደለየ እዩ ዝፍትኖም። ዕብራውያን ክብል ከሎ፣ እቲኣቶም ንቑሩብ መዓልቲ ከም እተራእዮም ወለድና ገይሮም እዮም ዝቐጽዑና። ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ። ዳሕራይ ግና ነቶም ዝለምድዎ ናይ ሰላም ፍረ ጽድቂ እዩ ዝፈሪ። ናይ ሰላም ፍረ ጽድቂ ምስ ሓለፍካ ኣብ ውሽጥኻ ዝፈሪ ነገር ኣሎ፣ ዝኸውን ነገር ኣሎ። ስለዚ ብፈተና ዝሓለፈ ሰብ የተኣማምነካ እዩ። ተፈቲኑ ዝሓለፈ ሰብ የተኣማምነካ እዩ። ስለዚ ተፈቲንና ክንሓልፍ እሞ ኣብ እምነትና ደው ክንብል እግዚኣብሔር ይደሊ። ኣብ ጴጥሮስ ከምዚ ኢሉና ኣሎ፣ እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተ ኣድለየ፣ ሕጂ ብብዙሕ ዝዓይነቱ ፈተና ምስ ጎሄኹም ብኡ ክትሕጎሱ ኢኹም። ስለዚ በቲ ፈተና ምስ ጓሃና፣ ምስ በኸና፣ ምስ ጸለና፣ ምስ ተዓገስና፣ ብድሕሪኡ ግና ዘይንጠዓሰሉ ፍረ ሰላም፣ ዘይንጠዓሰሉ ፍረ በረኸት ኣብቲ ህይወትና፣ ካራክተር ዘለዎም ሰባት፣ ደሓር ክንሪኦ ኢና፣ ሰዓትና ስለ ዝኣኸለ። ካራክተር ዘለዎ ሰብ፣ ትዕግስቲ ዘለዎ ሰብ፣ እምነት ዘለዎ ሰብ፣ ዝተፈተነ፣ ብፈተና ዝሓለፈ ሰብ እዩ። ሓደ ግዜ ሲ ሓደ መንእሰይ ስበኽ ኢሎሞ። ሕጂ ስብከት ሒዙ መጺኡ። እንታይ ሒዙ መጺኡ መስለኩም? ሓዳር ዝብል ስብከት ሒዙ መጺኡ። ሰብኣይን ሰበይትን ኢሉ። ሕጂ ክሰብኽ መዓት። ሰብኣይ ከምዚ ክኸውን ኣለዎ፣ ከምዚ ክኸውን ኣሎ፣ ከምዚ ክኸውን ኣሎ፣ ከፍቅር ኣሎ፣ ነፍሱ ከሕልፍ ኣሎ፣ ክመውት ኣለዎ ስለ ሰበይቱ። ሰበይቲ ክትእዘዝ ኣለዋ፣ ከምዚ ክትከውን ኣለዋ፣ ክትትሕት ኣለዋ፣ ኣሜን ክትብል ኣለዋ ንሰብኣያ ዶ ገለ ሓዊ ገይርዋ። ደሓር እቲ ፓስተር ኣብኡ ዝነበረ ካብቲ መርዖ ደኣ ክንደይ ጌርካ ኢሎ። ኣይተመርዓኹን ኢሉ። ክላ ሓሲኻ ኢኻ ክትዛረብ ጸኒሕካ ኢሉ። ኣይተፈተንካን፣ ኣይትፈልጦን ኢኻ። You don't know. You don't know. ሓደ ክምዕዶ ከለኹ ናይ ሰብ ሓዳር እንታይ ኢሉኒ፣ ኣነ ዝሓልፎ ዘለኹ እኮ ኣነ ከምዚ ናተይሲ የለን፣ የለን ከምዚ ናተይ። ኣይተፈተነን፣ ሓድሽ ኮይኑ። ናተይ ተዝነግረካ እሞ ማዕጾ ከፊትካ እናጎይኻ ምወጻእኻ ካብዚ ገዛ ኢሉ እዩ መሃደምካ። ተፈቲንካ ኢኻ ትሓልፍ። ትፍተን ኢኻ። ብደቅኻ ትፍተን፣ ብሓዳርካ ትፍተን፣ ብሰብ ማሕበር ኣብ ቤት ኣምላኽ ብዘለዉ ኣሕዋት ጽድቂ ትፍተን፣ ኣሕዋት ኣብ ዓለም ዘለዉ ትፍተን፣ ብቤተሰብካ ትፍተን፣ ብስራሕካ ትፍተን፣ ብሓለቓኻ ትፍተን። ኣልዕል ኣቢሉ ሓለቓኻ ጽልእ ኣብለካ፣ ኣጻብብ፣ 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 ጻብብ ኣብለካ። እንታይ እየ ኮይናት? ጨው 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 ስጋዕ ዝብለካ። እቲ ሓለቓ ክትሪኦ ንጎ ክትስእ ስራሕ ክትከይድ ከለኻ በስመ ኣብ እናበልካ በቃ ሎሚ ኸዓ ስራሕካ ኣቱየ እንታይ መዓቱ እዩ ገጹ ኩርየት። ፈተና ኣሎ። ትፍተን ኢኻ ብተፈላለየ መገዲ። ክሓልፎ ኣሎ። በበይኑ ዝዓይነቱ ፈተና ምስ በጽሓኩምሲ ነቲ ፈተና ከም ሓጎስ፣ ከም ሓጎስ ቁጸሩ። ሓጎስ ቁጸሩ። እቲ ምፍታን እምነትኩም ዘፍርዮ ነገር ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩ ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃለዋ። ስለዚ ደው ኢልና እምነትና ሽዑ እያ ትፍተን። እምነትካ ሽዑ እያ ትፍተን። እምነትካ ሽዑ እያ ትፍተን። ነዚ መከራ ክንሓልፍ ከለና ንህቦ ግብረ መልሲ መንነትና ይገልጽ እዩ። ጽቕጥ ምስ ኣበሎኻ በጨቕ ዝብል ጸርፊ እዩ። ጽቕጥ ምስ ኣበሎኻ ዕግርግር ካልእ ነገር። ትዕግስቲ እንድሕር ዘየለ፣ ጽቕጥ ምስ ኣበልካ ምሕረት ንምግባር ዘይትኽእል፣ ምሕር ዘይትኽእል፣ ቀጨው ጨው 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 ዝብለካ፣ ዋላ እቲ እምነት እውን ፈጺምካ ትርስዖ ዓይነት ተኾንካ ደው በል። ሕጂ ፈተናስ ንምጽራይካ ከም ዝመጸ ንገጽ ኣምላኽ ገጽ ክርስቶስ እናረኣኻ ንሱ ብኹሉ ከምዚ ከማና ተፈተነ ብኹሉ ክድንግጸልና ዝኽእል ሊቀ ካህናት ወዲ ኣምላኽ የሱስ ክርስቶስ ኣለና ኢልካ ደው ክትብል ክሓልፋ እየ። ክትነክስ ንኸስ ድዮም ዝብል ንኸስ፣ ትዕግስቲ ጌርካ ንኸስ። ክሓልፍ እዩ። ማዕበል ይሓልፍ እዩ። ንፋስ ይሓልፍ እዩ። ማዕበል ነይሩ ኮፍ ኢሉ ትማሊ ማዕበል ነይሩ ይቕጽል ኣሎ ንዓመታት ተባሂሉ ሰሚዐ ይፈልጥን እየ። እንድሕር ንስኻትኩም ማዕበል ይመጽእ ድሕሪኡ ግን እንታይ ይኸውን? ይሓልፍ። ንሽዓ ጥራይ እያ እታ ነውጺ። ኣብ ዳላስ ምስ ከድኩ ሓደ ሓው እዛረቦ ነይረሲ ሓሚሙ ክበጽሖ ኢለ ከይደ ማለት እዩ። ሓው ቁርብ ሒሽዎ እንታይ ኢልኒ፣ ዋ እታ ሰዓት እቲኣ እኳ ቶርኔዶ እዩ ተላዒሉ ኢልኒ። ከይደ እኮ እየ ነይረ ኢልኒ። ከይደ ከይደ ሞይተ ነይረ። ድንገት እዩ ስራሕ ከሎ ገለ በቃ በቃ እዚ ዘይበሃል ነገር መፅዩ ገልፃ ከሎ ቶርኔዶ እዩ ነይሩ ኢልኒ። ቶርኔዶ ቶርኔዶ እመፅኡ እዩ። ቶርኔዶ ኣብ ህይወትካ መፅኡ ናይ ቶርኔዶ ኣሎ፣ ንፋስ ኣሎ፣ ማዕበል ኣሎ፣ ሓዊ ኣሎ፣ መፅኡ። ከመይ ሪኣክት ትገብር ኣለኻ? ከመይ እቲ ሪስፖንስ ናትካ? ከም ኣማኒ ዲኻ ሪኣክት ትገብር ዘለኻ ወይስ ከም ዓለማዊ፣ ከም ሓደ ዘይፈልጥ፣ ከም ዘይኣማኒ፣ ከም ኣረሜን ከምኡ ዲኻ ሪስፖንድ ትገብር? ተመለስ። ቃል ኣምላኽ ሕጂ እቲ ዝበጽሓኩም ፈተና ዝተፈላለየ ዓይነት ከም ሓጎስ፣ ኩላህና ከም ሓጎስ ንበል፣ ከም ሓጎስ ቁጸርዎ እዩ። የሐጉስ ኣይኮነን። ከም ሓጎስ ግን እንታይ ትገብሮ? ትቆጽሮ። ንምንታይ? ትዕግስቲ ከም ዝገብር ፍረ ክትፈሪ ምዃንካ ፈሊጥካ። እዚ ነገር እዚ ዘምጽኦ ጽቡቕ ነገር ኣሎ። ህይወተይ ክልወጥ እዩ። ንክርስቶስ ከምስለኒ እዩ መጺኡ ዘሎ። ትዕግስቲ ክምህረኒ እዩ መጺኡ ዘሎ፣ ከስግረኒ እዩ መጺኡ ዘሎ፣ ከውርሰኒ እዩ መጺኡ ዘሎ፣ ንበረኸተይ እዩ መጺኡ ዘሎ ኢልካ ሕሰብ። ከምኡ ምስ እትሓስብ እናሰገርካ ናይ ሰላም ፍረ ጽድቂ ልብኻ እናመልአ፣ እናመልአ፣ እናመልአ እናተለወጥካ ኢኻ ትኸይድ። ፈተና ኸኣ እዩ ዘጽርየና እምበር ምቾት ኣየጽርየናን እዩ። ምቾት ካብ እምነት እዩ ዘጉድለና። ምቾት ኣብ ርእስና ክንተኣማመን እዩ ዝግበረና። ምቾት ትዕቢተኛታት እዩ ዝግበረና። ምቾት ሕንቃቐ። ፈተና ግን የደይበና እዩ። ፈተና ግን የውፅኣና እዩ። ንቕድሚት ኣብ ጸሎት የምፅኣና። ገጽ እግዚኣብሔር ክንደሊ ይገብረና። ተስፋ ኣምላኽ ክናፍቕ ይገብረና። ዝተፈላለየ ዓይነት በረኸት ኣለዉ። ክብሪ ንኣምላኽ ይኹን። ስለዚ ዝተፈላለየ ዓይነት ፈተና እንተተፈተና ከም ሓጎስ እናቆጸርናዮ ኣብ ዘለና ኣብቲ እምነትና ደው ኢልና ክርስትያናዊ ነገር ጥራይ ክንገብር፣ ናይ ክርስቶስ ጥራይ ክንገብር ንሕሰብ። ንኣምላኽ እንታይ ባህ የብሎ እናበልና እናሓሰብና፣ እቲ ንኣምላኽ ባህ ዘብሎ እናመርመርና ንዕኡ ጥራይ ክንገብር ንውፃእ። እግዚኣብሔር ኣብ ክንዳና ክወፅእ እዩ። እግዚኣብሔር ኣብ ክንዳኻ ክወፅእ እዩ። ምስ ትዕገስ ጥራይ እግዚኣብሔር ኣብ ክንዳኻ፣ ባዕልኻ እንድሕር ወፂኻ ኣይወፅእን እዩ። ምስ ትዕገስ ግና ንሱ ኣብ ክንዳኻ ክወፅእ እዩ።